كابتي ديبرس سلامتا نايب تحكم زخابركم سمعتنا نايز على تزينا انه تجمرو فلما عبيت نتبتات ኤርትራውያን ስደተኛታት አብ ባህር ጥሒሎም ፈልሲ ሰላምን ዲሞክራሲን ኤርትራ አብ ጉዳይ ትግራይ መልኪቱ ሸዓተ ነጥብታት ዘለዎ አብ ዘውጾ ጋዜጣው መግለጺ በመሰረተ ውዕል ፕሪቶሪያ ቅድመ ሁሉ ነገር ሁሉም አካላት ትግራይ ሎላዊ ግዝኣት ትግራይ ንኽምለስ ክሰርሖለዎም ክብል አተሓሳሲቡ ባሻት ዝቁጸሩ ሓደሽቲ ሃገራዊ ሰራዊት ሶማሊላንድ አብ ኢትዮጵያ ተመሪቆም ዝርዝሩ ይስዕብ ኤርትራውያን ስደተኛታት አብ ባህር ጥሒሎም አብ እንግሊሽ ቻናል በዝበጽሐ ሐደጋ ምግልባጥ ጀልባ ዝበዝሑ ኤርትራውያን ዝርከብዎም ስደተኛታት ህይወቶም ምህላፎም ቢቢሲ ለመሐቢራ ሰበ ስልጣን ፈራንስ ከምዝሐበርዎም ስደተኛታት ጽዒና ዝነበረት ጀልባ አብ መንጎ እንግሊዝን ፈረንሳን አብ ዝርከብ ማያው አካል በምግልባጣ ብውሕዱ 12 ሰባት ህይወቶም ምህላፉ ገሊጾም ወኪል ዜና ሮይተርስ ንባለ ስልጣን ፈረንስ በመውካስ ከመዝሐብሮም ጀልባ በዘጋጠማ ናይ ምግልባጥ ሐደጋ ህይወቶም ካብዝሐለፉ ስደተኛታት መብዛሕቲኦም ኤርትራውያን ሙኻኖም ገሊጾም ሚኒስተር ውሽጢ ዓዲ ፈረንስ ዝኾኑ ጀራልድ ዳርሚን ካብቶም ህይወቶም ዝሐለፉ 12 ሰባት በተወሳኺ ክልተ ሰባት ሐለዋቶም ከምዘይተረኸበን ብዙሓት ካልኦት ድማ ከምዝቆሰሉን አረዲኡም ኃይሌ ባህሪ ፈራንስ ህይወት 57 ከም ዘድሓኑ ብምግላጽ መብዛሕቶም ድማ ሕክምና ንኽረኽቡ ናብ ሕክምና ማእኸላት ከም ዝተላኹ ገሊጾም ካብ ፈራንስ ናብ እንግሊዝ ምስግጋር ዝደልዩ ስደተኛታት እንግሊዝ ቻናል ብትብሃል ቦታ በኣናእሽተይ ጀላቡ ተጠቒሞም እንግሊዝ ከም ዝኣትውን ይኹን እምበር ኣብዚ ማያዊ ኣካል እዚ ብዙሕ ሓደጋ ስለ ዘጋጥሞም ብዙሓት ስደተኛታት ኣደዳ ሞት ክኾኑ ጸኒሖም እዮም ኣብዚ 2024 ዓመት ጥራሕ ናብ 20,000 ዝኾኑ ስደተኛታት ካብ ፈረንስ ናብ ዓዲ እንግሊዝ ክኣትዉ ከለዉ ምስ እዚ ናይ ሎሚ መዓልቲ ዘጋጠመ ሓደጋ ብድምር 30 ስደተኛታት ሞይቶም ኣለዉ ሚኒስተር ውሽጢ ዓዲ ጉዳይ ፈረንስ ናይቶም ሃለዋቶም ዘይተረኸቡ ሓደጋ ዝበጽሖም ስደተኛታት ደሃዮም ንምርካብ ይጽዕሩ ከም ዘለዉ ክግለጽን ከሎም ሚኒስተር ውሽጢ ዓዲ እንግሊዝ ዝኾነ ያቪቲ ኩፐር ብግዲኡ ዘይሕጋውያን ኣስገርቲ ሰባት ኣብ ከምዚ ዝበለ ሕማቅ ኩነታት ኣየር ሕማቓት ጀላቡ ካብ ዓቐ ንላዕሊ ሰባት እንዳጸዓኑ ህይወት ብዙሓት ኣብ ሓደጋ እንዳኣተዉ ይርከቡ ኣለዉ ነዚ ናይዞም ዘይሕጋውያን ኣስገርቲ ሰንሰለት ምብታኽ ከዓ ቁልፊ ዕማምናዩ ክብል ገሊጹ ኣብ ፈረንስን ዓዲ እንግሊዝን ዝርከባ ትካላት ተጠባቕቲ ሰብኣዊ መሰላት ከዓ ፖለቲከኛታትን መንግስትታትን እተን ሃገራት ነዚ ግዳይ መፍትሒ ንኽግበረሉ ጻውዒት ኣቕሪቦም ኣለዉ ብምባል መንግስታት ክልቴን ሃገራት መፍትሒ ንኽግበረሉ ጻውዒት ኣቕሪቦም በዘጋጣሚ ቴድ ፕረስ ንስድራ እዞም ሞትን ሙሉእ ህዝቢ ኤርትራን ጽንዓት ይሃብ እንዳበልና ዝተሰምዐና መሪር ሓዘን ክንገልጽ ንደሊ ጋዜጣዊ መግለጺ ፈልሲ ሰላምን ዲሞክራሲን ኤርትራ ብዛዕባ እቲ ኣብ ትግራይ ዝረአ ዘሎ ፖለቲካዊ ኩነታት ህዝቢ ትግራይ ብፍላይ ካብ ምጅማርን ምክያድን ናይቲ ኣብ 2020 ናይ ጽንተት ኩናት ኣብ ቀጻሊ ናይ ዕፅዋን ከበባን ሃለዋት ኣብ ናይ ጸባሕ ኣረመንያዊ ኩናት ኩሉ መድያዊ ሳዕቤናት ይርከበሎም ኣብ ርእስቲ ብሰላሕታዊ ክጸነት ዝግበር ዘሎ ዕፅዋን ከበባን ኣገደስትን ዓበይትን ግዝኣታቱም ኣብ ትሕቲ ወረርቲ ይርከበሎም ብሚልዮናት ዝቁፀር ህዝቢ ድማ ካብ መረበቱ ተፈናቂሉ ኣብ ቀጻሊ ናይ ሰንፈላልን ጭንቅን መከራን ዘስካሕኽሕ መነባብሮ ይርከበሎም ሕጂ ድማ ኣብ መንጎ ፖለቲከኛታቱ ምውጣጥ ይረአሎም ስለዚ ንሕና ከም ፈልሲ እቲ ኣብ ትግራይ ዘጋጥም ዘሎ ኩነታት ሓደ ካብቶም ኣገደስቲ ጉዳያትና ስለ ዝኾኑ ነዚ መግለፂ እዚ ክነውፅእ ኣገዳሲ ኮይኑ ረኺብናዮም ቅድሚ ኩሉን ልዕሊ ኩሉን ግን ዝኾነ ነገር ክግበር ዝኽእል ግዝኣትካ ምስ ኣረጋገፅካ ስለ ዝኾነ ብመሰረት ውዕል ፕሪቶርያ ምምላስ ሉኣላዊ ግዝኣት ትግራይ ቅድሚ ኩሉ ነገራት ተሰሪዑ ክስርሐሉ ይግባእ ኩሎም ኣካላት ትግራይ ኣብዚ ነጥብ እዚ ዓሲሎም ብንጥፈት ክቃለሱሉን
كرغاغتسون يدلي ازي مسز تغبار تمزابلتي نابوتوم كملسون وحسب ዝኾነ መንገዲ መዓልታዊ ህይወቶም ክመርሑን ኣብ ርእሲ ምኽኣሎም ኣብ ትሕተቲ ግዝያዊ ምምሕዳር ትግራይ ኣብቲ ዘዋታት ብህዝባዊ ተሳትፎ ኣብ ኩሎም ጸፍሕታት ግዝያዊ ምምሕዳራት ክምስረት ይከኣል ቀዳማይ ኣብ መንጎኹም ዘሎ ምውጣጥን ምትላኽን ብሓባር ፍታሕ ክትገብርሉ ንላቦ ካልኣይ ሕጂ መሰረታዊ ሽግር ህዝቢ ትግራይ ጉዳይ ዕፅዋን ከበባን ስለ ዝኾነ ካብዚ ሰላሕታዊ ፅንተት ንምድሓንን ኩሉ ዓቕምታት ኣተሓባቢርኩም ንኽትሰርሑ ንምሕፀን ሳልሳይ ሎሚ ህዝቢ ትግራይ ንዳግማይ ኩናት ክፃወር ዝኽእል መኣገር ስለ ዘይብሉ ኩሎም ናይ ሰላም ኣማራፅታት ፀንቂካ ምጥቃም ከም ዘድሊ ነዘኻኽር ራብዓይ ኣብ መንጎ ክልተ ወገናት ሕወሓት ዘሎ ምውጣጥ ንምፍታሕ ኣብ ትግራይ ዝኾነ ናይ ወፃእ ሓይሊ ከይኣቱ ኣጥቢቕና ንላቦ ብፍላይ ምትእትታው ውልቀ ምልካዊ ስርዓት ኤርትራ ንቓልሲ ህዝቢ ኤርትራ ዝሃስን ሽግርን መከራን ህዝቢ ትግራይ ናብ ዝበኣሰ ኩነታት ከእቱ ዝኽእል ጥራሕ ምዃኑ ነተሓሳስብ ሓምሻይ ጉዳይ ህዝቢ ትግራይ ንኩሎም ፖለቲካውን ማሕበራውን ኣካላት ዝምልከት ዓብዪ ጉዳይ እዩ በዚ ምኽንያት ከዓ ክሳብ ሕጂ ኣብቲ ምምሕዳር ዘይተሳተፉ ዘለዉ ኣካላት እውን ዝሓቆፈ ዝምስረተሉ ምምሕዳር ምምስራት እዋናዊ ዕማም ምዃኑ ክነዘኻኽር ንደሊ ሻድሻይ ፀጥታ ትካላት ትግራይ ክሳብ ሕጂ ዘርእይዎ ዘለዉ ሻራ ናይ ዘይምውሳድ መርገፂ ነመስግነን ነተባብዕን ሕጂ እውን ኣብ መንጎ ፖለቲካውያን ኣካላት ዝረአ ዘሎ ምፍልላይ ኣብ ምፍታሕን ፀጥታዊ ርግኣት ህዝቢ ትግራይ ኣብ ምርግጋፅን ታሪካዊ ሓላፍነቶም ብውሕልነት ከሳልጡ ዝኽእሉ ምዃኖም ዘሎና እምነት ንገልጽ ሸውዓይ ኣብዚ እዋን እዚ መንእሰያት ትግራይ ብበዝሒ ይስደድ ኣለዉ እዚ ሓደገኛ ተርእዮ እዚ ምስ ብዙሓት ካልኦት ኣካላት ዝተኣሳሰር እኳ እንትኾነ ጉቡእ ቆላሕታ ክወሃቦ ዘድሊ ምዃኑ ክነተሓሳስብ ንደሊ ዓወት ንህዝቢ ኤርትራ ዓወት ንህዝቢ ትግራይ ምሕዝነት ህዝቢ ኤርትራን ህዝቢ ትግራይን ይደልድል ብኣሽሓት ዝቁፀሩ ሓደሽቲ ሃገራዊ ሰራዊት ሶማሊላንድ ኣብ ኢትዮጵያ ተመሪቖም ብኣሽሓት ዝቁፀሩ ሓደሽቲ ሃገራዊ ሰራዊት ሶማሊላንድ ኣብ ማእኸል መሰልጠኒ ሓይሊ ምክልኻል ኢትዮጵያ ከም ዝተመረቑ ሆርን ዲፕሎማት ዝተባህለ መርበብ ሓበሬታ ሶማሊላንድ ትማሊ 3 መስከረም ኣብ ዘውፅኦ ሕታም ሓቢሩ እቲ ብኢትዮጵያ ሰፊሕ ምድላዋት ክትግበረሉ መመረቕታ ሻምናይ ዙር ወታደራዊ ሶማሊላንድ ላዕለወት ሰበ ስልጣን ክልቴን ሃገራት ወታደራዊ ምትሕባር ሶማሊላንድን ኢትዮጵያን ብምዃኑ ኣብ መራኸቢ ብዙሃን ገሊጸሎም እዚ ከምዚ ኢሉ እንከሎ ኣዛዚ ሃገራዊ ሓይልታት ሪፓብሊክ ሶማሊላንድ ሜጀር ጀነራል ኑሕ እስማዒል ጣኒ ይርከብዎም ኣብቲ ናይ መዛዘ ምስነ ስርዓት ህላውኡ ኣገዳስነትን ናይቲ ሶማሊላንድ ናይ ሃገራዊ ምክልኻል ዓቕሚ ንምሕያል እትገብሮ ዘላ ፃዕሪ ኮይኑ መደብና ስልጠና ኣገዳስነቱ ኣጉሊሑ እዚ ዳሕረዋይ ምረቓ ኣብ መንጎ ሶማሊላንድን ኢትዮጵያን ኣብ ዝሓለፉ ዓመታት ንሓያሎ ጉጅለታት ሰራዊት ሶማሊላንድ ብዓወት ዘሰልጠነ ፍረ ዘለዎ ምትሕባር ምክልኻል እዩ ክልቴን ሃገራት ኣብ ሓበራዊ ረብሓታት ፀጥታ ዘተኮረ ናይ ምክልኻል ስምምዕ ይካፈላ ክልቴን ሃገራት ንዘባዊ ብድሆታት ንምፍታሕ ዝሓሸ ዕጥቂ ከም ዘለዎን የረጋግጽ ወታደራዊ ሽርክነት ሶማሊላንድን ኢትዮጵያን ስርሒታዊ ድልውነት ዕጡቅ ሓይልታት ሶማሊላንድ ኣብ ምዕባይ ዓብዪ ኣበርክቶ ገይሩ እዩ በዚ ምትሕባር እዚ ወታደራት ሶማሊላንድ ምዕቡል ስልጠናን ንዘመናዊ ወታደራዊ ሜላታት ምቅላዕን ይርከቡ እዚ ድማ ንምክልኻልን ምጥቃዕን ዓቕሚቲ ሃገር የደልድሎ ወታደራዊ ክኢላ ገሊጹ እዞም ሓደሽቲ ዝሰልጠኑ ወታደራት ናብ ዓዶም ክምለሱ እንከለዉ ምዕቡል ወታደራዊ ክእለት ጥራይ ዘይኮነስ ኣብ ሰላምን ድሕንነትን ዞባ ቀርና ኣፍሪቃ ኣበርክቶ ንምግባር ዝተጠናኸረ ቆራፅነት ሒዞም ይመፁ እዚ ምስ ኢትዮጵያ ዝካየድ ዘሎ ሽርክነት ሶማሊላንድ ኣብ ዝተሓላለኸ ዞባዊ መልክዕ ምርግጋእ ንምዕቃብን ሉኣላውነት ንምርግጋፅን ኣብ እትገብሮ ፃዕሪ ወሳኑ ይክበል ወሲኾም ገሊፆም ዝኸበርኩም መሰማዕትና ንሎም ማዓንቲ ዝበልናዮም ዜናታት ክሳብ ሕዚ ክትከታተልዎም ዝፀንሐኹም ይመስሉ ነይሮም ተወሳኽቲ ሓበሬታታትን ትንታነታትን ካብ ቴድ ፕረስ ተፀበዩ ሰናይ ምክትታል